እቲ ኣብ ሞንጎ ኢራንን ኣሜሪካን ዘሎ ስምምዕ ንኽፈርስ ተቃሪቡ እስራኤል ንሊባኖስ ትድብድብ ምህላዋ ቴሄራን ድማ መጠንቀቕታ ትህባላ እቲ ኣብ ሞንጎ ኢራንን ኣሜሪካን ተገይሩ ዘሎ ተኣፋፊ ናይ ክልተ ሰሙን ስምምዕ ምቁራጽ ተኽሲ ትማሊ ረቡዕ ኣብ ቀራና መንገዲ ወዲቑሎ እዚ ዝኸውን ዘሎ ቴሄራን ዳግማይ ኩናት ክትጅምር ከም ትኽእል ክትፍክር እንከላ እስራኤል ድማ ኣብ ልዕሊ ሊባኖስ ከቢድ መጥቃዕቲ ብምክያዳ እዩ ክልቲኦም ወገናት ዓወት ከም ዝረኸቡ ይገልጹ እኳ እንተሃለዉ ሰበስልጣን ሊባኖስ ግን ብሰንኪ እቲ ደብዳብ ብውሕዱ 182 ሰባት ከም ዝሞቱን 900 ድማ ከም ዝቆሰሉን ኣፍሊጦም ዋሽንግተንን ቴሄራንን ነቲ ንክልተ ሰሙን ዝጸንሕ ናይ ምቁራጽ ተኽሲ ስምምዕ ምስ ተቐበልኦ ተዓዊትና ኢለን ነይረን እዚ ስምምዕ እዚ ነቲ ብኣሽሓት ዝቝጸሩ ሰባት ዝቐተለን ዓለማዊ ቁጠባ ዘባላሸወን ኩናት መወዳእታ ንምግባር ዝዓለመ እዩ ነይሩ ይኹን እምበር እስራኤል ኣብ ልዕሊ ጎረቤታ ሊባኖስ ብፍላይ ኣብ ማእከል ከተማ ቤይሩት ሓያል ደብዳብ ምስ ጀመረት እቲ ስምምዕ ክስበር ጀሚሩ እስራኤል እቲ ምስ ኢራን ዝተገብረ ስምምዕ ንዓ ከም ዘይምልከታ ገሊጻ ምክትል ፕሬዝደንት ኣሜሪካ ጄዲ ቫንስ ኢራን ብሰንኪ ምስኣ ዘይተኣሳሰር ጉዳይ ሊባኖስ ነዚ ዘተ ከተፍርሶ እንተደልያ እቲ ምርጫ ናታ እዩ ይብል በንጻሩ ኣፈ ጉባኤ ፓርላማ ኢራን መሐመድ ባቅር ጋሊባፍ እቲ ስምምዕ ቀዲሙ ስለ ዝተጣሕሰ ቀጻሊ ዘተ መርትዖ የብሉን ክብል መጠንቀቕታ ሂቡ